ዝሕጉስ ዜና ካብ ኬብሮን ዓለም ለኻዊ ሃዋርያዊ ኣገልግሎት ሃዋርያ ነሽም ብዝተገብረሉ ዕድመ መሰረት ካብ ዕለት 29 ስጋብ 30 ኖቨምበር ኣብ ዲናሚስ ዓለም ለኻዊ ኣገልግሎት ቴል ኣቢብ እስራኤል ከገልግል እዩ ኣብዚ ናይ እግዚኣብሔር ክብሪ ብቓል ፈውሲ ትንቢት ምንጋፍን ብሓይሊ ዝግለጸሉ ከምኡ ድማ ዲናሚስ ዓለም ለኻዊ ኣገልግሎት ዘዳለወቶ ናይ ነቢ መልኣከ ናይ ምሻም ኣገልግሎት ንኽትሳተፉን ሰባት ሒዝኩም ክትመፁን ኬብሮን ዓለም ለኻዊ ሃዋርያዊ ኣገልግሎት ብኽብሪ ይዕድም ዝበለፀ ሓበሬታ ኣብ እስክሪን ዘሎ ቴሌፎን ቁፅሪ ተወኮስና ንስኻትኩም ብሩኻት ይኹን።